ጎይታ ሕያው አምላኽነ መስግነካ ኣለና ምሳና ስለ ዘለኻ ተመስገን እግዚአብሔር አምላኸ ንዓና ኣብዚ ምንባር ጥዑም እዩ ዘበሎም እግዚአብሔር አምላኸ ኣብቲ ኸረን ቢጀካሉናኻ ምንም አይነበረን ማንንም አይነበረን ንስኻ ግን እግዚአብሔር አምላኸ ስኻብ ዘለኻዮ ሁሉ ቦታ ጥዑም እዩ ንስኻ ዘለኻዮ ሁሉ ነገር ጥዑም እዩ ጎይታ ነመስግነካ ኣለና ስለ ህላውነትካ ሕጂውን ብብዙሕ እግዚአብሔር አምላኸ ማእኸልና ክትግለጽ ንጽልይ ኣለና ሕጂውን እግዚአብሔር አምላኸ ማዕድቃልካ ክትባርኾ ንጽልይ ኣለና በህልውናኻ እግዚአብሔር አምላኸ ከተጠቅልቀና እግዚአብሔር አምላኸ ከተዕለቅልቀና እግዚአብሔር አምላኸ ይጽልይ ኣለኹ በጎይታ ብሽም ኢየሱስ ክርስቶስ እግዚአብሔር አምላኸ ሰማያትና ሁሉ ንስኻ ከተጽሮ ይጽልይ ኣለኹ ሰማያትና ዝሕዘበለ ማንኛው ዓይነት ናይ ጸልማ ስራሕ ድማ በኢየሱስ ስም ኮድቕ ይጽልይ ኣለኹ ኩሉ ዓይነት አጋንንታው ስራሕ ነዛ መዓልቲ እዚኣ ዝተመደቡ በጎይታ ብሽም ኢየሱስ ክርስቶስ ቆጽሊ ከም ዝረግፍ በኢየሱስ ስም ይርገፉ በኢየሱስ ስም ይርገፉ ናይ ጸልማ ስራሕ ሁሉ ይሽበተን ደበና ጸልማት ሁሉ ይሽበተን ካብ አየራትና ሁሉ ንቡትኖ ኣለና ሰማያት በመንፈሱ ይጸሪ ኢድ ድማ ነቲ በራር ገበል ወግአቶ ተባይሉ ከም ተጻሐፈ ኢድካ ክትወጎም ብሽም ኢየሱስ ክርስቶስ ንጽልይ ኣለና ብሽም ኢየሱስ ክርስቶስ ንጽልይ ኣለና ጎይታ ስለ ሁሉ ነገር ተመስገን ቆሙ ስለ ዝኾነ ነመስግነካ ኣለና ክብሩ ሁሉ ንዓኻ ይኹን በኢየሱስ ስም አሜን ዘለና ይኹን ቅመጢና ከመይ ቀኒኹም ብሩኻት ናይ እግዚአብሔር ቃል ከምዚ ኢሉ በኢሳይያስ በታ መዓልቲ እግዚአብሔር በትተሪርን ዓቢን ሓያልን ሰይፉ ገይሩ ንለዋታነት ቁልጡፍ ተመን ንለዋታነት ዝለዋወ ተመን ክቐጽዖ እዩ ነተባሕር ዘሎ ገበል ከዓ ክቆትሎ እዩ ወአሜን ባ ዋ ክግብል ዘይበልኩ አነ ቆትሎ እኮ የለኩም ክቆትሎ የዝበልኩ በታ መዓልቲያ ብዛዕባ ትፈቱ አታኽልት ወይኒ ዘምሩ ኢሉ አነ እግዚአብሔር እሕልዎ ኩሉ ግዜ እስቲዮ ሓደ እኳ ከይጎዶ ለይትን መዓልትን እሕልዎ ኣለኹ ኩራይ ብለይን ተቆርባን እሾኹን ክዋግእን እኳ ትስትስእ ተንሲእ ብሓደ መንደድክዎ እንተ ዘይኮይንስ ምሳይ ተዓረቕ ንሓይለይ ሓዝ ምሳይ ተዓረቕ ከምዚ ኢሉ ታ ደልያ ዘለኹ ኣብዚ ኣላ በቲ ዝመጽእ ዘመን ያዕቆብ ሱር ክሰድድ ስም ሳይበሉ በቲ ዝመጽእ ዘመን ያዕቆብ ሱር ክሰድድ እስራኤል ከዓ ክልምዕን ክዕምብብን እዩ ንዝባን ዓለም ድማ ብፍረ ክመልአይ ራዩ ያዕቆብ ኣብ 49 ከዓ ከምዚ ኢሉ ኣብ 49 ቁጽሪ 1 እንታይ መስልኩም ዘፍጥረት ንደቁ እንታይ ኢልዎም በቲ ዳሕረዋይ ዘመን ዝረኽበኩም ክነግረኩም ሲንዑ ተኣከቡ ኢልዎም እግዚአብሔር ሎም መዓልቲ ኣኪብና ዘሎ በዚ ዳሕረዋይ ዘመን እንታይ ከም ዝረኽበና ክነግረና እዩ ራይዎ 49 ቁጽሪ 1 ያዕቆብ ንደቁ ጸዊዑ በተን ዳሕረወት መዓልታት ዝረኽበኩም ክነግረኩም ሲ እንታይ ግበሩ ተኣከቡ እዩ ሎም መዓልቲ ብናይ እግዚአብሔር መንፈስ ኮይነ ኣብዚ ቅድመና ዘሎ ዓመት እንታይ ከም ዝረኽበና ኣብ ህይወትና እንታይ ከም ዝኸውን ክነግረኩም የመጽእ ዘለኹ እሱ ድማ እንታይ እዩ በቲ ዳሕረዋይ ዘመን እስራኤል ተኽገብር እዩ ሱር ያዕቆብ ሱር ክሰድድ እዩ እስራኤል ካ ተኽገብር እዩ ክዕምብብ እዩ ብፍረ ድማ ንብዘላ ምድሪ ተኽገብራ እዩ ክመልአ እዩ كدغملكم ايه بتي زمص زمن يعقوب سور كسدد اسرائيل كاخل معن كعمببني نزبان عالم دما بفرت خغبراي كملعين ابز دحرواي زمن كوم يزخون اب 2025 كوم يزخون كوم يزخون نيش سيد حريت ملسي لنا ب 2024 كملسكم كما يكم زمص انا تفلطوا ياكم ابز بيت كريستيان شومنت مينستر لنا مش بزيك العالم كلها مينستري ازي زنا ار زخونه منفساوي عبيت زرع له عمد كم زخونه انا بملء لبيك زارب خالي بزيك العالم مالت كلاتهم سلو كلهم كا صبطلن تدليكم كا ግን ሕጂ ክንጨባበጥ ገለ አይድልን ምእማን ይሕሸኩም አማን እንበር بزيك العالم مالتي
ኣብ ጸሎት ይኹን ኣብ መዝሙር ይኹን ኣብ ትምህርቲ ኣብ ክፍሊ ትምህርቲ ይኹን ኣብ ናይ ደቅና ይኹን ዲያቆናት ይኹኑ ክፍሊ ጽሬት ዝገብሩ ይኹን ኩላቶም ተንቀሳቒሶም እዮም ኣዝዩ ዝነኣድ ዓወት ከዓ እግዚአብሔር ይቡና ጸሎት ትፈልጡ ይኹም ብዙም ተገበርናዮ ክሳብ 7 ሰብ ይኣቱ ኣብዚ ተመጻናውን ሰዓት በቃ ንምንታይ ይሓዝረና እምበር ንምንታይ ነውሕና ተሪፉ ኣሜን ባበሉ እሞ ኩሉ ሕፂርካ ዳ ዘይከውን ጸሎት ተሕፂርካ ናይ ክርስትናኻ ዕድመ እንታይ ዝኾን መሲልኩም ይሓፅር ኤሮጳውያን ኢሉ ሓደ ናይ ኣምላኽ ሰብ ጸሎት ሕፅሩ ቃል ኣምላኽ ሕፅሩ ኢሎም ኢሉ ዕድሞም ሕፂሮም it is very sad ምክንያቱ ብዛዕባ body of Christ የዛረብ ዘለኹ ብዛዕባ ናይ ካልእ ቤተ ክርስቲያን ይኩን ክዛረብ ዘለኹ ግን ኤሮጳ ራእይዎ ሕፅሩ ምባል ጽቡቕ ኣይኮነ ጸሎት ኣይግበሩ ኣንውሑ ቃል ታይግበሩ ኣንውሑ ስለዚ 2024 ይሙን መጽ እንታይ ኢሉና ንእግዚአብሔር ታይግበሩ ኣገልግሉ ኢሉና ተዓጢኩም ታይግበሩዎ ኣገልግልዎ ኢሉና ብዘይ ቃል ዓለም 2024 እግዚአብሔር ብዙሕ ከም ዘዕጠቐና ኮይኑ ይስምዐና ክሳብ ሕጂ ክንዕጠቕ ኢና ጸኒሕና ሓይልና ኣብ ጽቡቕ ደረጃ ኣሎ ኢለ ይኣምን ሕጂ መጨረሻ ዝኸውን ግን ክነግረኩም እየ በቲ ዝመጽእ ዘመን ያዕቆብ ሱር ክሰድድ እስራኤል ከዓ ክልምዕን ክዕንብብን እዩ ንዝባን ዓለም ድማ ብፍረ ክመልእዋ እዩ እዚያ ነስሚር ይነግራ ነይረስ እንታይ ኢላትኒ እቲ ምዕንባብን ምልማዕን ኦልሬዲ ኣብ 2024 ኮይኑ ሕጂ ንዝባን ዓለም ብፍረታይ ምግባር ጥራይ ተሪፉ ዘሎ ምምላእ ጥራይ ተሪፉ ዘሎ ኢላትኒ ኣይ ሪሲቭ ኢት እግዚአብሔር ታይጌሩና ያዕንቢቡና ስለዚ ትፈልጡ ያኹም ተበገስና ኣላ ናይ 2024 ዝነበረ ጥቕስና መን ይፈልጣ ዝክራ ሰብ ኣላ ኣብ ፈተና ይተእትወና ዘይበልኩም ትፍተን ኢኹም ሎም መዓልቲ ማለት እንታይ ነይራ 2024 ተዋበትና በቤተ ክርስቲያን ደረጃ ብመራሕትና ማቴዎስ 24 ሃብዞም ጥራይ ዲ ዝምልስ እንታይ ዝብል ነይራ ክነንብባ እሞ ብዛዕባ ንእሽተይ ኢለ ናብቲ ናይ ሎም መዓልቲ መልእኽቲ ክሓልፍ እየ ዝኩሉ ኣይነገርኩምን ታሽሙ ንክፍል ሚድያ 2024 ግን ከምዚ ዝብል ኢየሱስ ካብ ቤት መቅደስ ወፂኡ ኸደ ደቂ መዛሙርቱ ድማ ህንፃ ቤት መቅደስ ታይገበርዎ ከርእይዎ ናብኡ ቀረቡ ንሱ ግና መሊሱ እዚ ኩሉስ ትርእይዎ ዶ ኣለኹም ኣብዚ ዘይፈርስ እምነ ብልዕሊ እምኒ ኣይክተርፍን ይብለኩም ኣለኹ በሎ ስለዚ ንሕና እንታይ ኢና ኢልና ደቂ መዛሙርቱ ነቲ ዝረአ ነገር ኣርእየሞ ኢየሱስ ከዓ ነቲ ዘይረኣይዎ ነገር ኣርእይዎ ማለት ሕጂ ንሕና ነቲ ዝሓልፍ ነቲ ዝተርፍ ኣብዚ ምድሪ ዘይኮነስ ነቲ ኣብ ውሽጢ ሰብናን ኣብ ውሽጢ ቤተ ክርስቲያንናን እንደገና ከዓ ነቲ ናይ ዘለኣለም ነገር ክንርኢ ከም ዘለና ኢና ብሓፈሻ ተማሂርና ማለት እዩ ናይ ሓቂ ከዓ ሕጂ ውሽጥና ብጣዕሚ በርቲዑ ኣሎ ናይ እምነት ቃል ክንዛረብ ከለና ጽውና ይኮነ ኣመንኩ ስለዚ እንታይ ገበርኩ ተዛረብኩ ናይ እምነት መንፈስ ስለዚ ኣተወና እዩ ማለት እዩ ስለዚ 2024 ብጣዕሚ ከምዝን ካልእን ኣዝዩ ጽቡቕ ዝኾነ ነገር ርኢና ማለት እዩ ብቐዳማይ ከዓ ክሓትመና ከዓ ነቢ ሰዲዱ ከዓ እንታይ ኢሉና እዛ ትመፅእ ዓመት እንታይ እያ ሕሪት ዓመት እያ ኣብዛ ሕሪት ዓመት መን ኣለዉ በዓል መን ኣለዉ በዓል ሕሩይን በዓል ሕሪትን ኣለዉ ሕሩይ የሰር በሎ ሕሪቲ ዓመትኪ እዩ ዓመትካ እዩ በቀራይ ኣብ ቂድሚ ኣምላኽ ዝብለኩም ዘሎ ከምዚ ዝኸውን ያዕቆብ ደቁ እንታይ ኢልዎም ኣቱም ደቂ ያዕቆብ እንታይ ግበሩ ንዑ ተኣከቡ ኣብዚ ዳሕርዋይ ዘመን እንታይ ከም ዝረኸበኩም ክነግረኩም ኢሉ ክትነግር ትኽእልኻ ኣይገርመኩም ክትነግር ትኽእልኻ ተስፍየ እንታይ ኢሉና ዝሓለፈ ዘርእኻ ንገረኒ መጻኢኻ እንታይ ምዃኑ ክነግረካ ኢሉ ኣነ ከዓ ናይ ባዕለይ ቨርጅን ከዓ ክነግረኩም ኣበይቲ ተግህ ከም ዘለኻ እንድሕር ፈሊጠ እንታይ ከም ዝኸውን ክነግረካ ክእል እየ ማለት እዩ ኣብ ጸሎት ተግህ እንድሕር ኣለኻ ኣብ ቃል ትተግህ እንድሕር ኣለኻ ዓወት ናትካ እዩ ዓወት ናይ መን እዩ ናትካ እዩ there is no question ስለዚ ኣብ ዳሕረዋይ ዘመን ከምኡ ይኸውን ስለዚ ናይ ሎም መዓልቲ ኣርእስቲ ዝብገሰሉ ብርግጽ እቲ ዝበልኩኹም ትንቢታዊ መልእኽቲ እዩ እቲ ቃል እውን ሰም ዓይነት እዩ ግን ግብረ ሐዋርያት ከውፅሉ እዮም እዞም ኣሕዋት ግብረ ሐዋርያት ምዕራፍ 6 ኩላትኩም ናብ ግብረ ሐዋርያት ክትከዱ ኢኹም ምዕራፍ 6 ክንከድ ኢና ድሕረ ባይትኡ ብዙሕ ምዝራብ ዘድልዮ ይመስለኒ እታ ኣርእስቲ ገይረ ሒዝያ ዘለኹ ከምዚኣ ትብል ኦኬ ከንብቦ ክእለ ግን ኩላትኩም ብሓንሳብ ከንብቦ መጣ
بفلايتا قطر 4 قطر 4 اوكي بعد سينا عدي سلام دي اوكي راي وحجي كم زيلو نحنا قنا اسكي مساي بولو نحنا قنا صولوتن اغولغلوت زقالزن كيب كورنا نحاز بلوم ملختي زي عند حرحيزنا اتزنغركم تنبيتاو نغر اب هيوتنا تاخوني انتاي كون مسيلكم ابز دحرواي زمن يعقوب سور كسدديو اسرائيل كاتا خغبري كل عنببيو كل معي بفرويد ما نبزل امدر تخغبراي جن مجمريا يعقوب كحزو زلو انت يالو اسرائيل كحزو زلو جن كمزيلو نحنا جنايلو صولتن اغولغلوت زقالن كيب كورنا تاي نغبر نحاز اسكبولو صولتن قالن كيب كورنا نحاز صولتن قالن كيب كورنا تاي نغبر نحاز اذن تحيزنا تاخوني اسرائيل تاخوني يعقوب تاي كوني سورك سددي اسرائيل تاي كوني كعنببي كلمعي فريد ما نبزل امدر تخغبراي كملعي وعزو كان نبي يدلني كاب نبيات عبي قال تنبيت زي از نغركم زلوخ مالت رغزي زي حجي رغزي نزترغاغصي بحج ترغاغصي يكونن زي واحد تنبيت از نغركم انا حديا ازي كن اوريدي تاخويني ترغاغصي يغرمكم حواريات املاح رديوم حواريات املاح رديوم بتعم ديستراكت خغبرم زخل ነገር ተፈጢሩ حواريات يوم 12 تولو خلوم ملخت لهم اما ادي كسرعو قمطو حيلهم اب كله مستبتنه خبتن حيلهم تخوني كبلعي مالتي ስለዚህ ግን እግዚአብሔር አዌር ገይሮም አዌርነስ ይቦም ቶም እንግሊሽ ስታይሮንኩም ናተርጎንኩ ዛረበ ጸገም የለን ማለት ንሕና ግን አይሎም ጾለትን አገልግሎት ዝቃልን كيب كورنا تاي نغبر نحاس زي حزو لي بقى نحنا ግን አስክበሉ اب 2025 አገልግሎት ዝቃልዝን ጾለትን ታንገብሪና كيب كورنا تا كيب كورنا ريوا مبكار عند عد تطف مبكار ورح صيمكا ورح انت بكيركا منم كم زي جبرك تفولتيو تا كيب كورنا ريوا حواريات تايل نيروب كيب كورو تاي غبر نبر ياتبل كين ولا منفس قدس كين مرادو كيب كورو بحاله تاخوينو حبيروم يصليو نبر تا مبكار اب 2025 ግን ጾለትን አገልግሎት ዝቃልን كيب كورنا تخنغبرينا كنحزينا دن حيلنا تاي كوني كبرتي كنغزينا مالتي حواريات اذا مس غبرو انتاي كوين قطر 6 وصلي حواريات ጾለትን አገልግሎት ዝቃልዝን كيب كورو مسحازو انتاي تفطيرو انتاي كوين قطر 6 سينا حوي امين 6 شوعته مثلا 6 شوعته 6 شوعته انتايلو اسكنببو حساب قال املاح دما تزرغخه قطر دق مزامرت خاب يرسالم ازيو እና በዝሐ ከደ ብዙሓት ካብ ካህናቱን ንእምነት ተአዘዙ ጾሎትን ቃልን ዝሓዘ ከምዚ ገይሩ ይዝገዝእ ከምዚ ገይሩ ይሰፍሕ ከምዚ ገይሩ እንታይ ዝሆን ዝዝርጋሕ ክንዝርጋሕ ኢና من دي خزر قحنا مسيركم تحايل قالن تحايل صلوتن نابزل امدر تخغبرناي كزر قحناي غزاتنا تخغبري مالتي كسفحي ريهم حج مانياتو እግዚአብሔር ረዲዮም ሶም ታይገረም صلوتن قالنا كيف كورس لزحازو قدر شوعتن تاي مصيو قال املاح دما تايكونه تزركح كومو غبراوريات 10 24 كا تفولطو يخم هيرودوس እግዚአብሔር بمقذفت مسألة نا إجزابير قال كم ديل تزاريب قال أملاك إسنا 4 10 إسنا 4 قال أملاك إن عبين إن تزرقحن كده جن من زحز الله زيب كورو سبات الله انتهي زيب كورو صولو زيب كورو سبات الله قال أملاك زيب كورو سبات الله سلزق قال أملاك تخوينو تزرقيو أوت يوما ريخما قال أملاك أنت هنا خونه خده إن عبين إن تزرقحن كده
ምክንያቱ ኣብ 12 ታይ ከም ዝኾነ ትፈልጡ ኢኹም ብዛዕባ ጴጥሮስ ጸሎት ኣጥቢቆም እንታይ ገይሮም ሒዞም ጸልዮም እግዚአብሔር ካና የወንጌል ዕንቅፋት አገይርዎ አልይዎ ካብ ጎደና ማለት ያሊ እግዚአብሔር ታኸት ገብሮ ትኽል ካብ እግዚአብሔር መቸም አይትርሕርሕን አልይዎ የዝበልኩ ናይ ወንጌል ዕንቅፋት ኣብ 2025 ክልዓል ማንም ይኹን ምንም ናይ ወንጌል ዕንቅፋት እግዚአብሔር ታገብሮይ ክጾርጎይ ከአልዮይ ስለዚህ ቅድሚ ወንጌል ታይ ዘይ ምግባር ዘይ መጽናሕ ማለት ቃል አምላክ አና ዓበይና ተዘርጋዕ እንታይ ገበረ ከደይሉ እንታይ ምስኮነ ዲ ኣብ ልዕሎ ዘሎ ረይዎ ልክዕኹም ሓደ ዓይነት ሓሳብ ከዓ ደይበ ጳውሎስ ምስዳሓነ ከዓ ነታ ኣብ ገሊላ ዝነበረት ማሕበር አምላክ ታይ ኮነላ እዩ ሰላም ኮነላ ህድኣት ኮነላ ብፍርሃት አምላክን ብምርዳእ መንፈስ ቅዱስ እንታይ ናኾነት ከደት እና ዓቤት ከደት ምክንያቱ ጳውሎስ እንታይ ኮይኑ ኣታው ውሽጢ ሃገር ገይርዎ እግዚአብሔር ማለት ገቢ እግዚአብሔር መስከን ናይ መንግስቲ አምላክ ገቢ ክትኮን ከመይ ጽቡቕ እዚ ከዓ እንታይ ኮይኑ ማለት እዚ ወፃኢ ኮይኑ ገቢ ይኮነን ኮይኑ እንታይ ይግበር ሄሮዶስ እንታይ ኮይኑ ንደገ ወፂ እምበር ኣይኣተወን ረይዎ ሕጂ ኣብ ግብረ ሐዋርያት 19:20 ከዓ ትፈልጡ ኢኹም እንታይ ከም ዝኾነ ማለት እዩ 19:20 ከዓ ቃል አምላክን ጸሎትን ዝሓዘ ኣገልጋሊ ወይ ቤተ ክርስቲያን እንታይ ኣትኸውን ቃል ጎይታውን ከምዚ ኢሉ ብሓይሊ ዓበን በርትዕን ግን ብድሕሪዚ ዓወት እዚ እንታይ ኣሎ መሲልኩም ኣገልገልቲ ኣለዉ እንታይ ዓይነት ኣገልገልቲ ቃል አምላክን ጸሎትን እንታይ ዝገበሩ ኣጥቢቆም ከብ ኮር እንታይ ዝገበሩ ዝሓዙ ኣገልገልቲ ኣለዉ 19 ትፈልጡ ኢኹም ኣብ ኤፌሶን መጀመርያ ሓያል ዝኾነ ተጽዕኖ ዘሎ ከተማ እዩ ነይሩ መዓት ጠንቆልቲ መዓት ነገር እዮም ነይሩ መጀመርያ ተጻሪሮሞ ድሓር ግን ጎይታ ደቂ መዛሙርቱ ጥራይ ክምህር ጀሚሩ ክጽልይ ጀሚሩ ጳውሎስ ረይዋ ንእሽተይ ምልስ ከብለኩም ኣብ ቁጽሪ بيد ጳውሎስ እግዚአብሔር ታኸም ዝገበረ ኣብ 19 ድሕሪት ምልስ ኢልኩም ተሪኢኹም እዋ ንድሕሪት ምልስ ኢልኩም እንድሕሪኢኹም እንታይ እዩ ዝብል መሲልኩም ካብ ቁጽሪ አምላክ ድማ بيد ጳውሎስ እንታይ እዩ ዝብል ብዙሕ በብዓይነቱ ዝኾነ ተኣምራት ገይሩ ማለት እዩ ሕጂ እዚ ምስ ኮነ ኣብ ትሕት ኢሉ ኣብ ቶም ጠንቆልትን ታኸም ዝኾኑ ረይዎም ኣብ ቁጥሪ 18 ተሪኹማ ካብቶም ዝኣመኑ ብዙሓት ከዓ ነቲ ዝገበርዎን እናተኣመኑን እናነገሩን መፁ ብዙሓት ጠንቆልቲ ድማ መጽሓፍቶም ኣኪቦም ኣብ ቅድሚ ኩሉ እንታይ ገበርዎ ኣንደድዎ ዋግኡ እንተተጸብጸበ ከዓ 50,000 ድሪም ኮነ ቃል ጎይታ እውን ከምዚ ኢሉ ብሓይሊ ዓበየን በርትዐ ሕጂ ናይ ጸሎት ሰብ ሐዋርያ ጳውሎስ ቃል አምላክ ኣጥቢቁ ዝሓዘ ሰብ ኣብታ ከተማ እግዚአብሔር እንታይ ገይርዎ መሲልኩም ኣግዚእዎ ማለት እዩ ንብዘሎ ናይ ጠንቆልቲ ስራሕ እንታይ ገይርዎ ኣፍሪስዎ እቶም ጠንቆልቲ ብምሎም ናብ ጎይታ መፅዮም ንብረቶም ብምሉእ እንታይ ገይሮሞ ማለት እዩ ኣቃጺሎሞ ማለት እዩ ብድሕሪ ዝዓወት እዚ መን ኣሎ እዩ ዝብል ዘለኹ ቃል አምላክን ጸሎትን ትበሃል መሳርሒ ኣሎ ፓወርፉል ዝኾነ ናይ እግዚአብሔር ኣጽዋር ኣሎ ማለት እዩ ሕጂ አንተ በኋላ ከም በባንክ ለውታ ናይ ኢሳያስ እንታይ አትብል እግዚአብሔር ነቲ ዝላዋወ ተመን ለዋታን ተገብሩ ኢሉ ክቆጽዑ ኢሉ ሓደ ነገር ከይተቀጸ ሓደ ነገር አይፈታሕኒ መቸም ትፈልጡ ኢኹ ንሄሮድ አሚን ንፈርዖን እንታይ ኢልዎ ብሓያል ኢድ ተዘይኮይኑ ፈርዖን ኣይሰደኩም ይፈልጥ ኢሉ ምክንያቱ ብዘል ዓለም ብምንታይ ተታሒዘላ እዩ መጽሓፍ ቅዱስ በቲ እኩይ ተታሒዘላ ዝሓዘ እንተሎ ዘልቅቅ ከዓ ተገብራሎ ክመጽእ ክእል ኣሎ ማለት መንፈስ ተሒዝዋ መንፈስ እዩ ተገብሮ ዝኽእልካ ከልቅቆ ዝኽእል ቅዱስ መንፈስ ማለት ሕጃብ ከተማ ኤፌሶን ብጣዕሚ ከቢድ ከም ዝነበረ ትፈልጡ ኢኹም ማለት ሶ ሕጂ እዚ ኩሉ ንምስክር ዝኸውን ዝተዛረብኩ እንታይ ቃል አምላክን ጸሎትን ከብ ኮርና እንድሕር ሒዝና ኣብዛ ዓመት እዚኣ ሓይልና እንታይ ክኾን ይመስልኩም ክብርቲ ክሕደስ እዩ ግዛእትና ኸታ ክኾን ክሰፍሕ እዩ ማለት ካልእ ኣብ ዘዳግም 17 ሓደ ኣዝዩ ዘደንቕ ታሪክ ክወስደኩም እየ ኣብ ኣንእሽተይ ግዜ ወሲድና ክንዘራረብ ኢና ዘዳግም 17 ካብ 19 ከውፅሉና እዮም ባዕልኹም ከኣበይ ከም ዘሎ ንምፍላጥ ከዓ ተውፂኹም ፅቡቕ ያ እቲ ታሪክ ልዕል ኢሉ እዩ ዝጅምር ንፈልጦ ኢና ኣነ ከም በበልኩም እየ ንእሽተይ ልዕል ኢለ እቲ ታሪክ ንእሽተይ ድሕረ ባይታ ክበኩም ካብ 14 እዩ ዝጅምር ማለት እዩ ኣነ ከም ብበየ ናብታ እግዚአብሔር ኣምላክካ ዝበካ ምድሪ ኣቲኻ ምስ ወረስካያን ምስ ተቐመጥካያን ከምቶም ኣብ ዙርያ ዘለዉ ኩላቶም ህዝብታት ንጉስ ኣብ ልዕለይ ከንግስ እየ እንተበልካ ሽዑ
نت إجزابير أملاك هذا حريو قبل على خنتاي جبره أنقصه نمن نت إجزابير زحاريو قبل على خنتاي جبره أنقصه حد قا كم أخل أحواتك نقص قبل على خا أنقص مالتي أوكي حد كم أخل أحواتك أنتاي جبر نقص أنقص حاوك زي يكون قواناسب قبل على خنتاي تجبر أي تنقص حنتس أفراس دا أي بزح أفراس من تخبز حلوون ناب جبت تاي جبر أي ملس حجي بزحيلو زخون يبلون يلو تابع 10 شعات زلاجن كم زيلو كنزرزرنا نساتن أبع 10 شعات نحر كيركم كم زيلو فرات إجزابير أملاخو منتي كم مهار بزغين متكمل بيعنا انتاي ناي مجمرة فرات إجزابير أملاخو متان كم مهار لبو قبل على حواتو منتي كيل عال هالراي كابت تزاز كا نيمان كون نتسقم كيزبل سلسته نتبحيزو نسون دوكون أما أخل إسرائيل معالتات منقصتو منتي كنوح أسمر اللي تا معالتات منقصتو منتي كنوح تبل مالتي حجي نايزي حجزي قالاتن إذا تزاز إذن تتنقيقو كوغوبروس موسو يخون كل معالتي وتو كان تاي قبرو يلو ينبوبو زين حزوان كمل سواء 50 بتعم أقدس بارتيزي نايك زابير قال مسخان دحرالو انتا يخون أبيوتك يزبل زلو نايك زابير قال أبيوتك دحرالو أبيوتك انتا يزخون ناي مجمرة فرات زابير أبيوتك يهول فرات من فرات سبيلا أنا سمعهم مني فرات إجزابير نسب كيت فرودة تدلي نمن فرح نيجزابير فرح إجزابير كيف فرح عسى يفرحني الكاف انطرطر قال صول كأي سرحني فتوني أي سرحني نسب كيت فرودة تدلي نيجزابير تاي قبره فراي كم زيلو فرحات إجزابير عملهم انت مهار لبو قبل الحواتهم انت تاي كيكون كيبه قال إجزابير تاي حق زكاة لبها قبل الحوات كان تاي كيكون كيبه تاي قبرك يحلوك باللجاتات هنا نلعزلنا እንደገና خالق كابت ازازو خا نيمان كون نصقام كيزبل كان تاي غبرو ماتي يحلو مالتي تانا رابعيت مجرشا زلا نسون دكون اما اخل اسرائيل معالتات منغستو من انت خبر كانوا وحيل معالتات منغستو زبل مع حجي معالتات حيل مالتي منغست انتاي حيلي منغست نايم تاي ملكتي منغست حيل له يعزز يخونلو مالتي تزي كوينو خا يقصع مالتي سو معالتات منغستو متان كنوح كحصر يخيلي مالتي كاب تزازو ندحر وصيخا كاب قالو ندحر وصيخا مالتي حجي نحنا ابت منفسو عالم انغزقلو زمنات كنوح تخوينو ناي اغزابير قال تخنكون علينا كنعتق علنا فرات اغزابير ابي هوتنا كله ندحر كوينو ناي اغزابير قال كنعتق علنا كاب تزازو نيمان كونن صقام كاين خيد ندحر تدليو ناي اغزابير قال ابي هوتنا كله علو ذا بتاعم تاع زغرمت انت تا معالتات منغست انت خيكون متان كنوح ندحر دليو ذكروا عندكم اب اسرائيل كندي معالت زنغو سبات ذكرتهم زوحدو اوارح ثلاث ورحي معالتات زيم تخوينو ماتي معالتات منغستهم تقوصيو مالتي انت خوينهم سلاز بدلو مالتي بدل كوم يغبر مالتي نسيمسون بقبات ناي مغزا زمناتون تاغيرلو حطيات قوصيو وي يحصرلكاي منم حتز بحالي سلازي كابزو كله حلوكا كن اذا قال زي مسخان تاي غبر يلو نتنغوس حزو يلو كل معالتي ودكا كان تاي غبر امبوبو يلو حجي حواريات انت اميلو مالتي حواريات انت اميلو نحنا غنايلو صولتن اغولغلوت اذا قال زن كيب كورنا نحاز دغوم ليس كزيا نحنا غنا صولتن اغولغلوت اذا قال زن كيب كورنا نحاز اذن تخوينون تاي يخون كم تفلطوا قال اغزابير تاي يخون يزرغح قال اغزابير تاي نا غبر يخيد ان عبه الناس عره نا غزه غزاتو نا سفح يخيد تي زغزولو معالتات كان تاي يخون ينوح
ስለዚህ እስራኤል ተኸም ዝረኽቦ ክነግረኩም እየ ኢልኩም ዝበሎ ማለት እዩ ሎሚ ኣብ ቅድመና ዘሎ ዓመት ጸሎትን ናይ እግዚአብሔር ቃል እንድሕር ከየብ ኮርና ሒዝና እንታይ ከም ዝኸውን ፍሉጥ እዩ ማለት እዩ ኣብዚ ዳሕረዋይ ዘመን ያዕቆብ እንታይ ክኾን ሱር ያዕቆብ ካ እንታይ ክኾን ክዕንብብ ክለምዕ እዩ ብፍሩኡ ድማ ንምድሪ ታገብራይ ክመላእ በቃ ሕጂ ካልእ ክውስኸልኩም እንድሕር ኣድልዩ እቲ ቃል እግዚአብሔር መሓዝ ዘጠቃልሎ ብዙሕ ነገር ኣሎ እቲ ጸሎት መሓዝ ዘጠቃልሎ ብዙሕ ነገር ኣሎ ኣብ ውሽጡ ብዙሕ ነገር ኣሎ ንቃል እግዚአብሔር ባዕሉ ቃል እግዚአብሔር ስን ቃል እግዚአብሔር እንታይ ክንገብሮ እዩ ዝነገረና ናይ መጀመርያ ነዚ ቃል እንታይ ግበሮ እዩ ዝብለካ ሕጂ ከም ዘንብብና እንታይ ክንበብ ኣሎ እስከ ናይ እግዚአብሔር ቃል እንታይ ክኾን ኣሎ ክንበብ ኣሎ ናይ እግዚአብሔር ቃል እንታይ ክኾን ኣሎ ክትሰምዖ ኣለካ ካልእ ናይ እግዚአብሔር ቃል ክትገብሮ ኣለካ ኣብ ልብኻ ክትዓቁሮ ኣለካ ሕጂ ሃዋርያት ፓኬጅ እዮም ዝነግሩና ዘሎ ኣገልግሎት እዚ ቃል ክብሉ ከለዉ ካብዚ ሄልኩም ጀምሮ ብሙሉእ እዮም እንታይ ክገብሩ መሲልኩም ኣብዮም ዲቮትድ ኮይኖም እንታይ ክገብሩ ማለት እዩ ክሕዝዎ ብሙሉእ ማለት እዩ ከምብብዎ እዮም ግዜ ኣለዎም ምክንያቱ እንታይ ገይሮም ፕራዮሪታይዝ ገይሮምዎ እዮም ነቲ ጌታ ሽሞኦም ማለት እዩ ኦልሬዲ ታርጌቶም እንታይ ገበሩን ኣይሰሓቱን ንኣና እኮ ካብ ተኣሽሙ ዘውፀና ብጣዕሚ ብዙሕ ዲስትራክሽን እዩ ዘሎ ሚድያ ሓደ ካብቲ ብጣዕሚ ዲስትራክቲቭ ዝኾነ ኣብ ዘመን ዘሎ እዩ ብዙሕ ኣገልግሎት ተኣሽሙ ዘይምግባር ዘይምፍላይ ፕራዮሪታይዝ ዘይምግባር ነገራት ግዜኻ ብግቡእ ዘይምጥቃም እዚ ብሙሉእ ካብቲ ምንጭ ሓይልና ዝኾነ ናይ እግዚአብሔር ቃልን ጸሎትን እንታይ ይገብረና ማለት ዲስትራክት ይገብረና እሞ ሓይሊ ዘይብልና ንኸውን ሓይልና እንታይ ይኸውን ይምቀል ይመቃቀል ዝተመቀለ ሓይሊ ከዓ ንዋላ ሓደ ሰብ ኣይጠቕመን ስለዚ ንዓኻ መተን ከይብድልስ ኢሉ ዳዊት ንቃል ካብ ልበይ ዓቆርክዎ ቃል እግዚአብሔር እንታይ ክኾን ኣለዎ ካልእ ክተስተንትኖ ኣለካ ነቲ ሕጉ ዳ ለይትን መዓልታይ ዝገብሮ ዘስተንትኖ እምበር ዝበሎ መዝሙር ዳዊት ማለት እዩ ስለዚ ናይ እግዚአብሔር ቃል ታኾኑ ክተስተንትኖ ይነግረካ ናይ እግዚአብሔር ቃል ታክትገብሮ ለካ ካልእ ብዓብዩቲ ናይ መጨረሻ ኣልቲሜት ክትእዘዞ እዩ ዝነግረካ ናይ እግዚአብሔር ቃል ካልእ ክትምህሮ እውን ማለት እናመሃርኩም ኣሜን ዝኣዘዝኩም ኩሉ ክሕሉ እናመሃርኩም ደቂ መዛሙርቲ ግበርዎ ናይ እግዚአብሔር ቃል ካንተ ክትገብሮ ለካ ክትምህሮ ለካ ማለት እዝራ ከዓ ይብል ናይ እግዚአብሔር ቃል ሕጊ እግዚአብሔር ንምምርማርን ንምግባርን ፍርድታቱ ኣብ እስራኤል ንምምሃርን ልቡ እንታይ ገበረ ኣዳሎ ይምርምሮ ይገብሮ ባዕሉ ደን ይምህሮ ናይ እዝራ ጽቡቕ ትፈልጡ ኢኹም እዝራ ናይ ሕጂ እንታይ ዝብል ዘለኹ እዞም ሃዋርያት ጸሎትን ቃል ኣምላኽን ክንሕዝና ክብሉ ከለዉ እዚ ኩሉ እዮም ታክገብሩ ማለት እዩ ነዚኦም ዲቮትድ ኮይኖም ክሕዝዎ ሽዑ እዚ ከዓ እንታይ ክኾኖም ይመስልኩም ሓይሊ ክኾኖም እዩ ማለት እዩ ጸሎት ስለ ጸሎት ምንም ኣይድልኒ ምንም ጸሎት ከምቲ ትፈልጥዎ እዩ ኣብኡ ብዙሕ ነገር ኣሎ ጸሎት ንኻልኦት ኣሎ ጸሎት ንርእስኻ ኣሎ ጸሎት ምርሒት ምርካብ ምስ እግዚአብሔር ምዝራ እዚ ኩሉ ሕጂ ጸሎት ክብሉ ከለዉ ብሓፂሩ እንታይ እዮም ዘቐምጥዎ ዘለዉ እምበር ኣብ ውሽጡ ከዓ ብዙሕ በረኸት ኣለዎ ማለት እዩ ሕጂ ኣብ ማቴዎስ ምዕራፍ 5 ኣይውፅኦን እየ ግን ትፈልጥዎ ኢኹም ንስኻ ግና ክጽሊ ከለኻ ማዕጾኻ እንታይ ግበር ናብ ሕልፍኝ እቶ ማዕጾኻ ከዓ እንታይ ግበር ዑጾ እቲ ብስውር ዝርኢ ኣቦኻ ከዓ ብጎህዶታ ክገብረካ እዩ ኣብ ኣደባባይ ክኽሕሰካ እዩ ይብል ማለት ሕጂ ራይ ብኻልእ ኣዘራርባ ኣብ ሕቡእ ኣብ ሕልፍኝ ዝተገብረ እንተዘየለ ኣብ ኣደባባይ ዝመፅእ ዝኾነ ዓይነት ለውጢ የለን እዚኣ ክደግምዋ ኢኹም ክደጋግምዋ እውን ኢኹም ኣብ ሕቡእ ኣብ ሕልፍኝ ዝተገብረ ጸሎት ተዘየለ ኣብ ኣደባባይ ዝግለጽ ፍረ የለን ኣብ ሕልፍኝ ዝተጸንዐ ቃል ተዘየለ ዘስተንተንካየ ተዘየለ ኣብ ባይታ ቃል ኣምላኽ ክዝርጋሕ ኣይክእልን ተዚ እንታይ ኢና ፎከስ ክንገብር ማለት እዩ ውሽጥና መታን ክብርትዕ ውሽጣዊ ናይ ቤተ ክርስቲያንና ነገር መታን ክብርትዕ ኣብ ቃል እግዚአብሔር ታንገብር ኢና ክንትከል ኢና ኣብ ጸሎት ግዜ ክነጥፍ ኢና ጸሎት እንታይ ኣሎ ጾም ኣሎ ንሱ ኣብዚን ፎከስ እንድሕር ጌርና ሃዋርያት ከም ዝገዝእዎ ንሕና ከዓ ታንገብር ኢና ክንገዝ ኢና ቃል እግዚአብሔር ኣብዚ ከተማ እንታይ ክኾን ክዓቢ እናገዘ ክኸይድ ክሰፍሕ ብዙሓት ነፍሳት ከዓ እንታይ ክገብሩ እዮም ክድሑን እዮም
ምክንያቱ ንኦም ዝሰርሐሎም ንኣና ኸ ይሰርሕ እዩ ፍቓዱ እንዲ ወሸላ ኣምላኽ ዳ ከም ዝረኺቡ ፍቓዱ እንዲ ንፍቓዱ ኮ ሓቂ ዘረባ ብዙሕ ወጠት ኮ በጃኻ ውረድ ፍረድ ኮ ይድልን ኮይ ንፍቓዱ ሰቢስ ኢን እምበር ንሱ ማዕስተሳኢን ሓደ ጊዜ ብጸሎትና ንሱ ከም ተስኣነ ጌርና ስለ ንስእሎ እምበር ኮ እግዚአብሔር ኮ ይስኣንን ዛብዚ ኣድሓንድያ ዘላ ዘለ ኣብዛ ኣድሓንያ ምሽ እዋ ዘለ ሓዊኒ ሸይሳን ክሽን ነብዛ ርእሰ ኣቕሚጥለይሲ ዘለ ይኮነን ፈሊጥ ነገር እምበር ንኻልኦት ኣይረአን ስለ ዝኾነ ንውሽጢ ማለት እዩ ሶ ሕጂ ኣብ ካበይ ክንውፅና መሲልኩም ኣብ ቀዳማይ ዮሐንስ 2:18 ከም ዝብል ኣሚን 14 እንታይ ዝብል ኣሎ ኣቱ መጓብዝ ቡርታዓት ስለ ዝኾንኩም ቃል ኣምላኽ እውን ኣባኻትኩም ስለ ዘሎን ነቲ እኩይ እንታይ ጌርኩም ኢኹም ስዒርኩም ኢኹም እንታይ ገብረልኩም ኣለኹ ጽሕፈልኩም ኣለኹ ይገርም ኣቱ መጓብዝ እንታይ ስለ ዘሎ ቡርታዓት ስለ ዝኾንኩምን ቃል እግዚአብሔር እውን ኣባኻትኩም ወይ ቃል ኣምላኽ እውን ኣባኻትኩም ስለ ዘሎን እንታይ ገብረልኩም ኣለኹ ነቲ እኩይ ስዒርኩም ኢኹም ሕጂ ኣብ ቅድሚና ዘሎ መዓልታት ንእኩይ ንስዕረሉ መዓልታት መንግስትና ነንውሓሉ ግዛኣትና ነስፋሓሉ ምስጢር ተልዩ ናይ እግዚአብሔር ቃልን ናይ እግዚአብሔር መንፈስን እዩ ማለት እዩ እቲ ጸሎት ናበይ ዝወስደካ ምስ ናይ እግዚአብሔር መንፈስ ዝተሓዘካ ሕጂ ከምቲ ኣቐዲመ ክብሎ ዝፈተንኩ እንታይ እዩ ኣበይ እንትጋህ ኣለና እንድሕር ርኤ እንታይ ከም ንመፅ ክንፈልጥ ንኽእልና ያዕቆብ ከምኡ ርኢዎም ናይ ኩላቶም ዝምባለ ርኢዎ ናይ ኩላቶም ህይወት ርኢዎም ኣብዚ ዳሕርዋይ ዘመን እንታይ ከም ዝረኸበኩም ክነግረኩም ኢሉ ደቂ ሳኮር ድዮም እስራኤል ተኸገብር ከም ዘለዎ እንታይ ዝገብሩ ዝነበሩ ኩላትና ደቂ ሳኮር ክንከውን ንኽእል ኢና ኣብዚአን እንድሕር መፂና ናይ እግዚአብሔር መንፈስ እንታይ ክገብር ከም ዘለዎ ህዝቢ ኣምላኽ ክነግረና እዩ ንርእስና እውን እንታይ ክንገብር ከም ዘለና ክንፈልጥ ኢና ማለት እዩ ኣምላኽ ይመስገን ስለዚ ኣብ ኤርምያስ ምዕራፍ 23 ሓንቲ ቃል ከውፅእ 23 ትፈልጥዎ ኢኹም እቲ ቃል ይመስለኒ ኢለ ይሓስብ 18 ክሳብ 22 ወይ ከዓ 23 18 22 ጥራይ ክነምበ ንኽእል ኢና ከምዚ ኢሉ ወፅያላ እወ ቃሉ ክርእን ክሰምዕን ኣብ ምኽሪ እግዚአብሔር ዝወዓለ መን እዩ ጽን ኢሉ ቃሉ ሰምዐኸ መን እዩ ሽዑ 23 እንተሪኹማ 23 ወይ 22 እንድሕር ከይድኩም ከዓ እንታይ ኣትመሲልኩም እወ ከምዚ ዝብል ቃል እግዚአብሔር ድማ መፀኒ 23 ቁፅሪ 20 ከም በልኩም እየ ኣብታ ታእሽሙ ዘላ ማለት እዩ ኣብ 22 ነውፅኻያ ኦኬ 23 ኖ 22 ነውፅያ 23 22 ዘይተጋገየ ሳያ 22 مش يا كم زي أتبل أم مخري ها وعيلهم نيرهم أنت زخونوس قالاتين هزبي ما سمعوهم كاب تخفوا من قدومن كاب إكي قبروا من كا مملسوهم نيرهم هجي مسك على إكزابير جزية خي قبركا عبصولوت جزية خي حلفكا مخرى أملاخ نهزب أملاخ كتنقرأ أيتخل النرأس خاون مخرى أملاخ كل وكا أيكل سازن تايلو نظام نبيات زجاجيهم زنوبرو بتجزيت تايلو أم مخرى وعيلهم نيرو من تزخونس قالاتين نهزبين تايم قبرو مسمعوهم تهزب خا خبيم كاب تخوفوا من قدومن كاب كي قبرو من كاتايم قبرو مملسوهم نيرو حجي أبقى إذا ما حواريات كاب تستقومهم تايم مخرى أملاخ باولوس انتايلو بزول مخرى أملاخ تاي قبركم نجركم كمبر ذاترف كلكم مخرى أملاخ زي فلس مخرى أملاخ ينجر أي فلت مخرى أملاخ أبي يزلو أبقى الأملاخ يزل تزه حواريات صبو حريت يوم حريم نحن ايلو صولتن عقول قلوت زغالزين تنقبرينا كيف كورنا كنحزينا شاء الله زحزوها أبا تحتي لان تايلا بتقدر شو عته قال إكزابير كان تايكونه تزرقه قطر دك مزامرت كان تايكونه أبي يرسالم عزيو
نابزحه كده أبزا ختم أزي أخن جز ندلي بوزحات دك مزامن تخن قبر ندلي انتاي كن حزال لنا قال إجزابيرن صولت شو يعقوب تاي كوني سورك سددي إسرائيل كان تاي كوني كلم معن كأنببن فريق دوما نبزلا مدري نزبان مدري تاع قبراي كمل آي تزخن دي سب توسنوا لكم حجي أبزا عمت زي أنا أبقى الأملاح تخبري كسوري أبص أولو تخوني كسوري إجزابير دوما أبدا باي تخبرني كجلت أني كم عين تحلنا أوشتهم كم عين زر اختكلي زدل زلهم نرأس يبون كم سلز بزلهم مالتي بق زرقها عند حرف فلوت كوينو فريخها فلوتي زرقها ترتر مبر فريخها أي ترتر سكين قرلة زرقها ترتر مبر فريخها أي ترتره سرناي زري خاسي عفون دا أخي كي بقول يلزي ترى ترسبال يلا سو جزينا ندحر أبصولت أطفينا فرينا نعخي بلنا يبعلو تخون نسخا جنا نبحل فيني تايجبر أوتو بسور زري بخان تايجبر كاي بجودة كخسك كاي منم حجي عم نفس صولتنا خنقول بقارنا خنتسينا كنصلينا منم زي حصر قلت الملختيا أب كلايت سلوم كي نايجزابير قال كم زيلو اتقال إجزابير يلو اتقال إجزابير كمتي أباخاتكم تايز خون خوينو وزلو كوغوي ريخم مالكم زيا عند حراوس يوم اللي كلايت سلوم كي سلسته خاب حدا حساب كلتا مالتي وي كم بقولكم بعلي بز ترفس أتو محواتنا يلو امنت ناي كل سب ايكونتن مو اتقال إجزابير كم تباخاتكم زخونه زلو مئنت تخبر كوغوين كخبرنسي كابتوم عمزتن أكويات سباتن كندحن سألولنا أكوي أبو كين دعرت أني عوها إجزابير تايز قبل مسيركم يا أليوي ناي ونجل عنكفات تاخون يبز عمز مسيركم كلي أب أكين أب صلون أب عموسون أنا حسب تاخوني كم هيرودوس إجزابير تاخ قبري كأليوي ونجل كان تايكوني كسفحي إذا نبزلا نبيت كريستيان إيرتراون زخون اللاي there is no question مالتي هرموني ندحر توصخ لك أنت جزء أداوكم زرقحو أتوم دك يعقوب بتدحر واي زمن زنخبكم كنقراكم نعو تأكبوا إجزابير أبزا بيت كريستيان زيا زخون نجر بقلسي تزاريبون ناي عمد فريا عمت عللتيا حريت عمتيا ناي ونجل عمتيا ناي مدحان عمتيا موركو بموركو نخون الله عمتيا رأيو حج قدسان قويتا كم زبل زلو خويني سمعنا أنا نتي نامنقس أملاك أتو وين زلالم هو خركبسي انتهي كجبر يلو مساحته توس تفولت عند خات حق انتهي جبره مسبولوس زدا خمسة سنة تحسيتها جبره يجبره مسبولوس حنت نجر تريفاتك عليه إجزابير انتهي بلالو مسيلكم حنت نجر ندقي حنت نجر تريفاتهم على نسخ انتهي مسيلكم ونجيل نسانتها ونجيل فوتسوم متان كتكون وي ملو متان كتكون سي زي انتهي جبر يلو كيد كجبر رايلو شعور تاخذون هبوسو كتكون ملو كتكون خايل زجبرنا تجبرنا زي أنت زي جرنا عقبت زبالي بلنا المغنيات وجزابير تلزي عقبة نساخ تعقب أي تغلنها سماي كي تحقوس نساخ تحقوس أي تغلنها لومي تأقول قلوت تقال نحن هذا قول قلوت قال زخن حزنا خلون كله ناي ونجيل أقول قلوتي ناي ونجيل أقول قلوتي حيزم موت بيقام إن شاء الله زحزوخ أبينا قا بس إحنا
ما نبصحوا زونجل الزين تلكمني صولتن قال እግዚአብሔርን አጥቢቆም زحازو سبات كيب كوروز توغو سبات ابز بصحهم نحنا خا صولتن قال እግዚአብሔርን كيب كورنا تحزنا نتولدنا زخون بركت كنحلف نخلينا اسكا انت صولت كنصلينا እግዚአብሔር አምላኸይ በሉ ابزي 2025 صولتن قال كان كيب كوركو كحز كترد عني يلمنك الله كلاتنا ازي قال املاح كحز يغبو اغلغالي وي مؤمن يلنا ابزي صولو زيد اليوم مؤمن يلنا برنسخا مساي صنعيو بأخال بي تأمامين واتي كمالس لموركوي هلوم برنسخا مساي صنعيو بأخاوشتي تأمامين واتي مالس نموركوي أمدر بدعان نفسي تلملم مهلاو كايون نايوتي ترقوم أمدر بدعان وشتي تلملم مهلاو كايون نايوتي ترقوم تقلو خمساي ولو دحاني زموت نجري هوت كسوكي تألق مساي كلو دحن زموت نجري هوت كسوكي أبزوريا يا بتغاي ملونا عاي من دخول ينعاي من تزيل يا مانس قامي عند كل ينعاي عمي دربد عن نفسي تلملم مهلا وقايو نايوتي ترقوم عمي دربد عن نفسي تلملم مهلا وقايو نايوتي ترقوم تلو خمساي ولو دحانيو زموت نجري هوت كسكوي تلو خمساي ولو دحانيو زموت نجري تباري غندي زبلا مسايك تكون كلها مسايك تكون እግዚአብሔር አምላኽና ስለ ሁሉ ምሕረት ካነ መስክነካ ኣለና እግዚአብሔር አምላኸ እዚ ቃል እዚ አባይና አብዮት ሕዋተኝ ክትከል ፍረኻ አኸፍሪ ኣብዛ ዓመት እዚ ብፍረ እግዚአብሔር አምላኸ ክንግለጽ ኣብዛ ከተማ እዚ ግዛኣትና ክሰፍሕ መንግስትና መዓልታት መንግስትና ከነውሕ እግዚአብሔር አምላኸ ፍርሃትካ ኣብ ህይወትና እግዚአብሔር አምላኸ ክኸውን ክትረድአና ይጽልይ ኣለኹ ብጎይታ ብሽም ኢየሱስ ክርስቶስ እግዚአብሔር አምላኸ ኩላትና كم حنت نفسه خوينا እግዚአብሔር አምላኸ ንዕዮኻ ክንልዓል ጸጋኻን መንፈስካን ክረኽበና ይጽልይ ኣለኹ እግዚአብሔር አምላኸ ንስኻ ግና ናብ ሕልፍኝኻ እቶ ማዕጾኻ ብድሕሪኻ ዕጾ ነቲ ብስውር ዝርኢ ኣቦኻ ለምኖ ንሱ ድማ ብግህዶ ኣብ ኣደባባይ ክኽሕሰካ እየ ከም ዝበልካ ሎሚ እግዚአብሔር አምላኸ ኣብ ቂድመኻ ተሰዊርና ኣብ ኣደባባይ ፍረና ክግለጽ ብሽም ኢየሱስ ዝልምን ኣለኹ
ዓመት እዚ ናይ ፍራ ዓመት ስለ ዝኾነ ናይ ምድሓን ዓመት ስለ ዝኾነ ናይ ዓወት ዓመት ስለ ዝኾነ የመስግነካ ኣለኹ ክብሪ ሁሉ ንዓኻ ይኹን ብኢየሱስ ስም ኣሜን